ኤርትራዊ አትሌት ተክለ ማርያም መድሕን ተማል ሰንበት 11 ጥሪ ኣብ ውድድር ሳን ሰባስቲያን ስፓኛ ብዝተኻየደ ኣብ መበል 60 ሃገራዊ ውድድር ጉያ ምሮር ንሳልሳይ ተኸታታሊ ግዜ ዓወት ኣመዝጊቦም ኣብቲ ሓያሎ ስሙያት አትሌታት ዝተሳትፎ ውድድር አትሌት ተክለ ማርያም ንውድድሩ ብ30 ደቂቕን 45 ካልኢትን ብምፍጻም ምስቲን 47 ዓመታት ከይተደፍረ ዝጸንሐ ክብረ ወሰን ከም እተማዕረረ መርበብ ሓበሬታ ያፍ ገሊጾም አትሌት ተክለ ማርያም ነቲ ውድድር ምስ ኡጋንዳዊ መቐናቐንቱ ቲሞቲ ቶሮይቼች ብምዃን ክቕልሶ ድሕሪ ምውዓል ነቲ ክዕወት ልዑል ግምት ዝተዋህቦ ኡጋንዳዊ ቶሮይቼች ኣብ መወዳእታ ደቃይቕ ሓያል መጥቃዕቲ ብምግባር ናይ 11 ካልኢት ጋግ ከም ዘንጸፈሉ ተፈሊጦም ኣብዚ ጭቃን ካልእ መሰናኽላትን ዝዓብለሎ በዳሂ ከም ዝነበረ ዝተሓበረ ውድድር አትሌት ተክለ ማርያም ምስቲ ኢትዮጵያዊ አትሌት ማሞ ወልደ ካብ 1963 ክሳብ 1966 ኣከታቲሉ ብምዕዋት ሒዝዎ ንዝነበረ ናይ 3 ዓወታት ክብረ ወሰን እዩ ተማዕራሪዮም